ኣጎር ኦርጋኒክ ኮኮ ኤንድ ኮፊ ቦዲ ኦይል ካብ ናይ ኢትዮጵያ ቡን፣ ሼባታ፣ ኮኮባታ፣ ኦሊቭ ኦይል፣ ኣቨካዶ ኦይል፣ ጆጆባ ኦይል፣ ሰሚጥ ኣልመን ኦይል፣ ቫይታሚን ኢ፣ ቫይታሚን ስን ተጸቒጡ ዝዳሎ ኮይኑ፣ ቆርበትና ዝሕርፍፍን ዝነቅጽን ዝቀራረፍ ወይ እውን ተውሳስ ምስ ዘሸግረና፣ ብፍላይ ከኣ ብኽብደት ምቕናስ ኮነ ምውሳኽ ዝፍጠር ናይ በሰላ ምልክታት ቆርበት ዘሸግረክን ደቂ ኣንስትዮ፣ በሰላ ኣጥፊኡ ወዛምን ኣንጸባራቕን ቆርበት ክህልወክን ይገብር። ካብ ኬሚካላዊ ቀመማት ጨና ኮነ ፕሪዘርቬቲቭ 100% ንጹህ ምስ ምዃኑ፣ መዓልታዊ ሰብነትና ድሕሪ ምሕጻብና ኮነ ቅድሚ ምሕጻብና ክንሽበጦ ንኽእል። ኣጎር ኦርጋኒክ ኮፊ ኤንድ ኮኮ ኮሌክሽንስ ዩናይትድ ኪንግደም ኣብ ዝርከብ ሕጋዊ ትካልና ዝፈሪ ኮይኑ፣ ክትገዝኡ፣ ክትሸጡ ወይ እውን ከተከፋፍሉ ምስ ትደልዩ፣ ሕጋዊ ዌብሳይት ኣድራሻና ብምጥቃም ወይ እውን ካብ ፕሌይ ስቶር ኣጎር ኣፕሊኬሽን ኣውሪድኩም ብቐጥታ ክትረኽቡና ትኽእሉ። ልክዕ ዝድገም ዘሎ ኮይኑ ይስምዓኒ ኣሎ። ልክዕ ዓመታት ጥራሕ ወሲዱ እምበር፣ እቲ ድምፂ እሱ እዩ፣ እቲ ሙዚቃ እውን ብዝማዕበለ መልክዑ ግን ከም ዘለዎ ዝድገም ዘሎ ኮይኑ ይስምዓኒ ኣሎ እሞ ብጣዕሚ ጽቡቕ። ደርፍታት ሚዘር ኩሎም ኣብ ዙርያ ፍቕሪ እዮም። ብጀካ እታ ንግሆ ምሸት ንፈልጣ፣ ዝበዝሑ ኣብ ዙርያ ፍቕሪ እዮም። ኩሉ ናይ ፍቕሪ ነገርካ ክንድዚ ኣርእስቲ ተልዕለሉ እንተኾንካ፣ ንስኻ ካብቶም ብፍቕሪ ዝዓግቡ ዲኻ ዘማርሩ? ፍቕሪ፣ ናይ ሓቂ ዘረባ የማርርኒ። ብፍቕሪ ኣንጻር ጾታ ማለት እዩ። እዋ፣ ኣንጻር ጾታ፣ እዋ። ብፍቕሪስ ዘማርረሉ ግዜ ዳርጋ የብለይን። ከም ሰብ ከፍቅር ካብ ባህርያዊ እዩ። ሰብ ስጋብ ዝኾንኩ ከፍቅር፣ ክፍቀር ዘሎ እዩ። ደቂ ሰባት ተፈጥሮና ስለ ዝኾነ። ኣብ ፍቕሪ ግን ብዙሕ ዘማርረሉ ግዜስ የብለይን። ስለዚ ካብቶም ዕጉባት ኢኻ። ዕጉብ እየ። ሚዘር ትብል ደርፊ ኸ፣ ድሮ ማዕረ ሽምካ ኮይና ትኸይድ ኣላ፣ ቅጽል ሽም ኮይና እሞ፣ ንሳ ኸ ብሓይሊ ዝጊ ዝተሰርሐት ድያ? ከመይ ነይሩ ኣሰራርሓኣ? ንእሽተይ ብዛዕባ ንዕልል እሞ። እወ፣ ብሓይለ ዝጊ እዩ እቲ ስራሕ። እቲ ኣሰራርሓኣ ኸኣ በቃ እታ ሚዘር ትብል፣ ከም ቃል ንሓይለ ዝግስ ሚዘር ትብል ደይንሰርሕ ዝብል ሓሳብ ዘቕረብክዎ እውን ኣነ እየ፣ እቲ ግጥሚ ክሰርሖ እንከሎ። እንታይ ማለት እዩ ሚዘር? ሚዘር ማለት ናይ ጓል ኣንስተይቲ ዝወሃብ ቅጽል ሽም ኮይኑ፣ ቅጽል ሽም ዘይኮነስ ከም መዓርግ እዩ። ሚዘር ማለት ከኣ ማመት እስከ በለኒ። ማመት ማለት ማመት፣ ወሓለ፣ ጽብቕቲ፣ ለባም፣ ወሓለ። ኩሉ ነገራ ምልእቲ ዝኾነ ጓል ኣንስተይቲ ሚዘር እያ ትበሃል። ሕጂስ ቃል ብቓላ እውን እታ ቃል ደስ ትብለኒ ነይራ። ሚዘር ኢልና ሓንቲ ግጥሚ ደይንሰርሕ። ግጥሚ ሰሪሕዎ እዩ ነይሩ፣ ግን ኣብዚኣስ ሚዘር ደይንደጋግማ። ኦ ሚዘር ገለ እንዳበልና። ቅድሚኡ ኣብ ወትኹል ተሰሪሓ ኣላ። ኣንቲ ሚዘር፣ ሚዘር ኪዲ እባ ገለ ገለ ትብል። እዋ፣ እዋ። በቃ እታ ቃልስ ብጣዕሚ ደስ ትብለኒ ነይራ፣ ንስራሕያ ተባሂልና ሰሪሕናያ። ልክዕ እታ ሚዘር ትብል ከኣ፣ እቲ ዋሕዚ ናይቲ ግጥሚ ዘለዎ በቃ፣ ይብድላ እሞ ከይተረድኦ ከምዚ ይቕሬታ ከኣ ይሓትት። ፈሊጠ ኣይኮንኩን፣ ተንኲለ ኣይኮንኩን ዘኾርየኪ ዘለኹ፣ መሊቑኒ ዝዓይነቱ እያ ነይራ እታ ሓሳብ ማለት እዩ። ንምንታይ እዚኣ ዝሓተካ ዘለኹ? ኣብ ሓደ ኣጋጣሚ ስነ ጥበባዊ ፍቓዱ ትኩእ ሚዘር እያ ብኣያ መጀመርታ ሽም ገይረ ወይ ጽቡቕ ኣብ ስነ ጥበብ ኣብ ናይ ግጥሚ ዓለምሲ ደሓን ሽም ገይረ ኢሉ እሞ፣ ንዓ ንምርግጋጽ እየ። ንስኻ ኸ ኢድ ከም ዘለዎ ብኣ ትፈልጥ ዶ? እንታይ ኣሎ መስለካ፣ ኣነ እታ ግጥሚ ሃይለዝጊ ብርሃኑ ከም ዝሰርሓ እየ ዝፈልጥ። ሃይለዝጊ ብርሃኑ ምስኡ እንታይ ርክብ ነይርዎ? እታ ፕሎት ድዩ ወሲድዋ ወይ ግጥሚ ድዩ ንሃይለዝጊ ብርሃኑ ሂብዎ? እዚ ናቶም ናይ ሃይለዝግን ምርዳእ ማለት እዩ። ግን እዚ ኩሉ በስመራ ብሓንሳብ ምስ ፍቄስ ጽቡቕ ርክብ እዩ ነይርና እውን ኣብ ኣስመራ። እሱ ስርሒት ሰለስተ ጉጅለ ባህሊ ነይሩ፣ ንሕና ስርሒት ሓሙሽተ። ዳዕሮ ጳውሎስ ስለ ነበረ ከዓ ምስ ሓዳር፣ ንሕና ከዓ ጉጅለና ዓዲ ዋዕዳድ እያ። ጸጋይ ኤርፎርስ ማለት እዩ። ዳርጋ ብሓንሳብ ነማስየሉ ግዜ እውን ብዙሕ ነይሩ። ከም ሓሳብ ግን ፍቄ ንዓይ እዛ ስራሕ እዚኣ ናተይ ኢልኒ ኣይፈልጥን እዩ። እዚ ኩሉ ብሓንሳብ እንዳኸድና። ደሓር ናቱ እንድሕር ኮይና እውን ሚዘር ክዝርጋሕ እንኮላ ክሓቶ ነይርዎ ንሃይለዝጊ፣ ወይ ከዓ መፂኡ ንዓይ ኤፍሬም እዛ ስራሕ እዚኣ ናተይ ሃይለዝጊ ከምዚ ገይሩ ኣሎ፣ ዋላ ኣብቲ ክረዲት ኣይፀሓፈንን እንተዝብለኒ እኮ ተዘርጊሑኒ እቲ ስራሕ ግን ከም ምርዳእ ንዑ ንሃይለዝጊ ኮፍ ኣቢለ መረዳእኮ ማለት እዩ። ግን ብቐዳማይ ኣብ ዝሓለፈ ግዜ ኢንተርቪው ዝገበረሉ ኣነ ሰንቢደ፣ ብጣዕሚ ሰንቢደ በቃ። ንሳስ ኣነ እየ ሰሪሐያ ገለ ገለ ኢሉ። ኦኬ፣ ሰሪሕዋ ክኸውን ይኽእል እዩ። ኣነ ግን ኣፍልጦ የብለይን ኣብዛ ጉዳይ እዚኣ። ምክንያቱ ሃይለዝጊ ብርሃነ ግጥሚ ዜማ ናተይ ኢሉ እዩ ዝመን ዘሎ። ስለዚ እታ ናይ ፍቄ ኣጋጣሚ ካብ ዓልከያ እውን ኣዝየ ዘኽብሮን ዝፈትዎን ሓወይ እዩ ነይሩ። ንፉዕ ኣርቲስት እዩ። ኣብዛ ጉዳይ እዚኣ ግን ምንም ኣፍልጦ ኣይነበረን ኣነ። እንተነይርዎ እውን ምስ ሃይለዝጊ ጥራሕ እየ ክዘራረብ ዝኽእል። እቲ ግዜ መዘራረቢ መራድእ ግዜ እውን ነይሩ። እዚ ኩሉ ዓመታት ኣብ ኣስመራ ኮፍ ኢልና እንዳሰራሕና ክሓትት ነይርዎ። ወይ ብሕጋዊ መንገዲ ማሕበር ሙዚቀኛታት ኣለዉ፣ ባህላዊ ጉዳያት ኣለዉ። ብዓብዩ እቲ ስርሒት ናቱ ኣሎ፣ ናትና ስርሒት ኣሎ። እዚኣ እዚኣስ ከምዚኣ ሃይለዝጊ ከምዚ ገይሩኒ ኣሎ፣ ስርሐያ። ኣፍልጦ ኣይሃበንን፣ ክሬዲት እውን ኣይፀሓፈለይ። ኣይረባሕኩላን እንድሕር ኢሉ እኮ ዝሰምዕ ኣካል ኣለና፣ ሕጊ ኣሎ ማለት እዩ። ግን እዚ ኩሉ ዝብሎ ዘሎ ኣነ ወላ ሓንቲ ኣፍልጦ ኣይነበረንን። ግን ዝወሃበካ ኸ ግጥሚ ዜማ ክትመርጾ ከለኻ ብምንታይ ትመርጾ? እንታይ ኣሎ መሰለካ፣ ሕጂ ኣነ ምስ ሃይለዝጊ እናተራዳእና እንዲና ንሰርሕ። እዋ። ሓደ ፕሎት ከዳሉ እንከሎ ከምዚኣ ከምዚኣ ክንሰርሕ ኢና ሓሳባት ደፍሰሉ ኣሎ። ወላ ካብ በዓል ሃብቶ የማነ ዝበዓል መሲሉኒ፣ ቪዛ፣ ፈሪሄ ትብል ደርፍታት መሪፀ እየ ወሲደ። ብዙሕ ስራሕ ኣዳልየለ። እዋ። ካብዚአን እስከ ምረፅ። ሕጂ ከም ተፈጥሮ እንታይ ኣለና፣ ኣነ የስተማቕር እየ ብሓፂሩ። ንዓይ እንታይ እዩ ዝበሃል፣ ተፅግበካ ቅጫስ ኣብ ምቑላዕ እንኮላ ኣብ ትፈልጣ ምቑላዕ ዝዓይነቱ። ትፈልጣ። እተን ዘዕግባኒ ፕሎትን ዜማን ምስ ናተይ ሬንጅ ይኸይድ ይከይድን ብጣዕሚ እየ ዘለል፣ ፍሉይ ናተይ ተውህቦ ኢለ ዝሓስቦ እዩ። ንዓይ ክኾነን ዝኽእል ነገርስ በቃ የለሉ እየ። ብኸምዚ እዩ ዝስራሕ። ምስ ሃይለዝጊ ከዓ ብቐረባ ስለ ዝነበርና፣ ዋላ እቲ ፕሎት ክስራሕ እንከሎ፣ እቲ ግጥሚ ክስራሕ እንከሎ፣ ወዲ ኤፍሬም እዚኣ ሰሪሓ ኣሎ እስከ ተራእያ፣ ይርእያ። ርእይቶ ተለኒ ይቕበለኒ። ዓጊበላ፣ ዓጊበላ እዚኣ ንስራሕ እያ፣ ብኸምኡ ኢና ንኸይድ ነርና። ኣይ፣ እዚኣስ ኣይቀርባን እየ ዝበልካዮ ስራሕ ኣሎ፣ ከሎ ዶ? ኣሎ፣ ኣሎ። ዋላ ኣብ ገለ ድርባት ይኹን ወይ ኣብቲ መጀመርያ ቅድሚ ኢንትሮ ዘሎ ዜማታት ደስ ዘይብል ንሃይለዝጊ እዚኣ ቀይረለይ ዝብሎ። ይርድኦ ከዓ፣ ብፅቡቕ እዩ ዝቕበለኒ። ገለ ሰባት ኣለዉ ሕጂ ርእይቶ ዘይቅበሉ ዝስምዖም። እዋ፣ እዋ። ንሃናፂ ሓሳብ ግን ሃይለዝጊ ይቕበለካ እዩ። ስራሕ ስጋብ ዝኾነ። እዚኣ ቀይረልካ እስከ ንዓ በል ኮፍ በል። ታሕታ ኣቢሉ ኣይድንጉን እዩ ከዓ። እስከ ስምዓያ እዚኣ ቢሉ ወይ ብቦክስ ጊታር ወይ ብክራር የስምዓካ። ዓጊበ ኣለኹ ምስ በልኮ ሽዑ ስራሕ ንኣቱ። ብዛዕባኻ ብዙሓት፣ ገሊኦም ኣድናቖቶም፣ ገሊኦም ምስክርነቶም፣ ገሊኦም ከዓኒ ርእይቶኦም ዝህቡ ሰባት ዓዲምና ኣለና እሞ፣ ናብ ሓደ ኣዚኻ ብቐረባ ትፈልጦ ሰብ ናቱ ዕላል ሰሚዕና ናብ ደርፊ ከነብል ኢና። እሺ። ስነ ጥበባዊ ሙሴ ሓድሽ፣ ዕድሜና ኣኽቢርካ ብምምጻእካ ኣዚና ነመስግን። እስከ ኣብ ሓደ ሞያ ኢኹም ምስ ሚዘር እሞ፣ ጦብላሕትኻ ምስ ሚዘር በቲ ሞያ መልክዕ ከመይ ትሪኦ? የቐንየለይ ኣስሜ፣ ብቐዳምነት ንዓይ እውን ኣኽቢርኩም ኣብዚ ናትኩም መደብ ብምዕዳምኩም መጀመርያ ከመስግን እደሊ። ከም ዝበልካዮ ምስ ሚዘር ኣብ 2002 እዩ እንተዘይተጋግየ እቲኣ ናይ መጀመርያ ደርፉ ሚዘር ትብል ደርፊ ዝደረፋ ማለት እዩ። ኣብ ሜዳ ባሕቲ መስከረም። ሽዑ እታ ግጥሚ ከማን ብኣንጎሶም ይስሐቅ ተደረሰት ነይራ። ደሓር መሊሶም ኣመሓይሾማ መስለኒ፣ ናብ ናይ ፍቕሪ ገለ ቀይሮማ። ብኣየ ተላለዮ ማለት እዩ። ሕጂ እታ ደርፊ እቲኣ ንዓይ ማራ ጦብላሕታ ዝፈጠረትለይ፣ ዋላ ንሚዘር እውን ከም ደራፋይ ማራ ዘድነቕኮ፣ እቲ ኣዛይምኡ ከምዚ ላዛ ዘለዎ ህድእ ዝበለ ኮይኑስ ብዙሕ እዝንኻ ዘይኩርኩሕ ዓይነት ኣዛይማ እዩ ዘለዎ። ብጣዕሚ ሽዑ መሲጥኒ ማለት እዩ። ብኣያ እቲኣ ተመስጦ እዩ ትጅምር። ብድሕሪ እውን ካልኣይ ግዜ እታ ምስ ሃይለዝጊ ዘመሓየሽዋ ግጥሚ ዜማ ናይ ሃይለዝጊ እያ ተዘይተጋግየ። ኣብ ሜጋ ሚክስ ስቱድዮ እናተመልአት ኮላ እውን ይሰምዓ ነይረ። ሶ ፍሉይ ዓይነት ኣዛይማ ከምዚ ህድእ ዝበለት እያ፣ ብጣዕሚ እያ መሲጣትኒ። ካብኡ እዩ ዝጅምር እቲ ናተይ ጦብላሕታ። ቀጺሉ እውን ኣብ 2005 ኒሻነይ ትብል ኣልቡም ሰሪሑ ነይሩ። ኣብኣ ካብ ዘለዋ ደርፍታት ከዓ ብፍላይ እተን ዘመናዊ ከም በዓል ዊንታና፣ ካልኣይቲ እውን ሓንቲ ማይነር ቅኒት ዘለዋ ነይራ። ብስሎው ጀሚራ ሽዑ ናብ ሻፍት ቢት ትቕይር። ኣነ ከዓ ሞር ኣብ ዘመናዊ ደስ ስለ ዝብለኒ ብአን ከዓ ብፍሉይ ማለት እዩ ይዝክሮ። ዋላ እስካብ ሕጂ እውን ክንራኸብ ከለና ኣብ ዘመናዊስ ፅቡቕ ብቕዓት እዩ ዘለካ። ሶ ንምንታይ ኢኻ ብዙሕ ኣብኡ እውን ዘይትፀቅጥ ኢለስ ይዛረበ እየ። ዋላ ቀፃሊ ንዛረበላ ኢና ማለት እዩ። ሶ እዚ መስል ምስ ናይ ሚዘር ዘለኒ ጦብላሕታ። ኣብ ሓደ ሞያ ስለ ዘለኹም፣ ዝበዝሕ ሰብ ኣብ ሓደ ሞያ ዘሎ ምውድዳር እዩ። ከመይ ርኢኻዮ መጀመርታ ኣብቲ ሞያ ፅቡቕ ሽም ክገብርን ፅቡቕ ስራሓት ከፍርን ከሎ? እወ፣ ኣመፃፅኡ ተሪእና ሕጂ ንሚዘርሲ በታ ሚዘር ትብል ደርፊ እዩ መፂኡ። ቅድሚኡ ብዙሕ ፃዕርታት ይፅዕር ነይሩ ድዩ፣ ኣብ ካልኦት ጉጅለ ባህልታት ነይሩ ድዩ ኣይፈለጥናን። ሽዑ ግዜ ግን ቦሎኽ ኢሉ እዩ ወፂኡ። ሶ እቲ ሒዝዎ ዝመፀ ናቱ ፐርሰናል ብቕዓት ኮይኑ ይስምዓኒ። ቀልጢፉ ማለት ኣብቲ ውድድር ከይረኣናዮስ ቀልጢፉ ናብ ሜድያ ናብ ኩሉ ሰማዓይ ዝመፀ ደራፋይ፣ ብቑዕ ደራፋይ እዩ። ሕጂ ድሕሪ ነዊሕ እዋን ኢና ኣብ ሚድያ ንሪኦ ዘለና እሞ፣ ብቕዓቱ ኸ በቲ ናይ ቅድሚ ከባቢ 20 ዓመት በፂሑ ኣሎ። ሕጂ ከመይ ትሪኦ? ሓቂ ሕጂ ንንውሕ ዝበለ ግዜ ጠፊኡ ነይሩ። ይረኣየካ እዩ እቲ ዘሎ ብድሆታት። ኣነ እውን ኣካል ናቱ ስለ ዝኾንኩ ማለት እዩ። ኣነ ንባዕለይስ ንነዊሕ ግዜ ጠፊአ ኣብቲ ስራሕቲ ገለ። ሕጂ ንምንታይ እዩ እቲ ሰማዓይ ዋላ ብዙሕ ስለ ዘይሪኦ እቲ ናትካ ውሽጣዊ ኩነታትካ እንታይ ኮይኑ እዩ ብቕዓቱ ድዩ ጎዲሉ ዋላ ገለ ክብለካ ይኽእል እዩ። ሕጂ ብዙሕ ብድሆታት እዩ ዘሎ። ካልኣይ ካብ ዓድኻ ርሕቕ ተኢልካ ከዓ እቲ ብድሆታት ሞር እናበርተ እዩ ዝመፅእ። ምክንያቱ ትደልዮም ከምቲ ናትካ ድሌታት ከማልኡልካ ዝኽእሉ ሙዚቀኛታት፣ ካልእ ካልእ ኩሉ እቲ ናትካ ኩነታት ንባዕሉ ስነ ኣእምራዊ ርግኣትካ ንባዕሉ ወሳኒ ስለ ዝኾነ ቁሩብ እቲ ብድሆታት ይበዝሕ እዩ። እቲ ብቕዓት ግን ጎዲሉ ማለት ኣይኮነን። ምክንያቱ ኣብዚ ቀረባ ግዜ ዝሰርሐን ስራሓት ኣለዋ። ብፍላይ እዚኣ ኣደይ ትብል ኣዝያ ፅቡቅ ተቐባልነት እያ ረኺባ። ሶ እቲ ብቕዓት ኣብ ቦትኡ ከም ዘሎ እየ ኣነ ዝኣምን። ብሕጂ ከ እንታይ ክገብር ኣለዎ ትብል? ኦኬ፣ ብሕጂ ካብዚ ዘለዎ ንላዕሊ ማለት እዩ። እቲ ብቕዓት ኣብ ቦትኡ ስለ ዘሎ ነቲ ናቱ ተዓዛባይ ዋላ ሰማዓይሲ ክጠፍኦ የብሉን፣ ብዙሕ ክጠፍእ የብሉን። ብቕዓት ኣለዎ። ሞር ከኣ ኣብ ዘመናዊ ብዙሕ ኣይሰራሓሉን፣ ግን ኣብ ውሽጡ ኣሎ እቲ ብቕዓት። ምኽንያቱ በተን ክልተ ዝሰርሐን ኣዝየን ብሉጻት ስራሓት ዊንታናን እታ ኣንቶይ ዝጠቐስኩዋን ጽቡቕ ስራሕ ኣርእዩና እዩ። ሶ ሞር ኣብቲ ዘመናዊ ከኣ ጸቒጡ ክሰርሕ በዚ ኣጋጣሚ እላበዎ። Thank you። የቐንየለይ። Thank you። ሙሴላ። ኣኾዳይ ሻምፖ። ዋው! ካብ ናይ ባህርያዊ ጸጋታት ዘይቲ ጅንጅብል፣ ሕኛ፣ ኒም፣ ሕሞር፣ ህሩድ ተጸቒጡ ዝተሰርሐ ኮይኑ፣ ንጨጉርና ካብ 5 ክሳብ 10 ደቂቕ ጸሊም ክቕይረልና ዝኽእል ብሉጽ ሻምፖ እዩ። ፍሉይነት ኣኾዳይ ሻምፖ እንታይ እዩ? ኣብ ሓጺር ግዜ ንጨጉርና ጸሊም እዩ ዝቕይሮ፣ ሕብርና ድማ ከም ዘንጸባርቕ ገይሩ ግርማ ይስልሞ። ኣኾዳይ ሻምፖ። ኣብ ዝደለኻዮ ኣብ ሙሉእ ዓለም ዘሎ ናይ ሓበሻ ድኳን ኬድካ ኣምጻዮ። ተደሊኻ እውን ኣብ ናትና ዌብሳይት ኣቲኻ ኣዝዞ። ካብ ንላለ ተጸንበልቲ ብኽብረት ተመርሚሩ ዝዓበየ ፍቕሪ። ካብ ንላለ ዝዓበየ ፍቕሪ። ዓመታት ኣሕሊፍናዮ ብተስፋ ብምኽሪ። ኣይከኣልኩን ሰበይ ክመስል፣ ኣይተኻእለን ዳሰይ ክተክል። በጺሐዮ ሕሰም እንጀራ። ካብ ንላለ ዝተጸምደ ልቢ፣ ብኽብረት ተመርሚሩ ዝዓበየ ፍቕሪ። እወስ ካብ ንላለ ዝዓበየ ፍቕሪ፣ ዓመታት ኣሕሊፍናዮ ብተስፋ ብምኽሪ። ኣይከኣልኩን ሰበይ ክመስል፣ ኣይተኻእለን ዳሰይ ክተክል፣ በጺሐዮ ሕሰም እንጀራ፣ ኣይከኣልኩን ክገብር ናብራ። ዘይዓይነይ ክጥምት ኣላ መኹርዒተይ፣ ንእስነት ገዲፈ ሒዘ መማኽርተይ። ዘይዓይነይ ክጥምት ኣላ መኹርዒተይ፣ ንእስነት ገዲፈ ሒዘ መማኽርተይ። ማመት ናይ ድንግል ልበይ መሰረት ኣጊበላየ። ኣዞኽታ ጽግዕተኛ ማርያም ኣዋልድ፣ መልክዕ ቁመና ነብሳ ኣጓ ዘፋርድ። ህይወተይ ኣመስጊነ ንዓይ ምምራጻ፣ ንነብሰይ ኣልዒለያ ኮሪዐ እምብዛ። ስምዓት ሓልዮት ስድራ ክትረዊ ብፍቕራ ዘመን እያ ነይራ። እወስ ብኻብ ንላለ ዝተጸምደ ልቢ፣ ብኽብረት ተመርሚሩ ዝዓበየ ፍቕሪ። እወስ ብኻብ ንላለ ዝዓበየ ፍቕሪ፣ ዓመታት ኣሕሊፍናዮ ብተስፋ ብምኽሪ። ኣይከኣልኩን ሰበይ ክመስል፣ ኣይተኻእለን ዳሰይ ክተክል፣ በጺሐዮ ሕሰም እንጀራ፣ ኣይከኣልኩን ክገብር ናብራ። ዘይዓይነይ ክጥምት ኣላ መኹርዒተይ፣ ንእስነት ገዲፈ ሒዘ መማኽርተይ። ዘይዓይነይ ክጥምት ኣላ መኹርዒተይ፣ ንእስነት ገዲፈ ሒዘ መማኽርተይ። ማመት ናይ ድንግል ልበይ መሰረት ኣጊበላየ። ሳዕሪ መስገደል ኣትየ ከቢድ ፈተና፣ ደረት ነብሰይ መዚነስ ገና እየ ገና። ተመሳሲልካ ምንባር ዕድል ኣምሪራ፣ ትጽቢተይ ኣግዲዕዋ ሓሳብ ቀይራ። ነዊሕ ግዜ ብዓቕሊ እግሪ እግረ ስዒራ፣ ትምንያ ነይራ። ዕንደር ሕልናይ ባና ነይራ ባና፣ ኢደ ሓጺሩ ገና የጌና። ዕንደር ሕልናይ ባና ነይራ ባና፣ ፋይዳ ስኢና ጠቂዓ የዋና። ጽላል ልበይ ገነት፣ ኣርኪባዶ ጥልመት፣ ኣርኪባዶ ጥልመት፣ ኣርኪባዶ ዓወታ ድኽመት። ጽላል ልበይ ገነት፣ ኣርኪባዶ ጥልመት፣ ኣርኪባዶ ጥልመት፣ ኣርኪባዶ ዓወታ ድኽመት። ዘይዓይነይ ክጥምት ኣላ መኹርዒተይ፣ ንእስነት ገዲፈ ሒዘ መማኽርተይ። ዘይዓይነይ ክጥምት ኣላ መኹርዒተይ፣ ንእስነት ገዲፈ ሒዘ መማኽርተይ። ማመት ናይ ድንግል ልበይ መሰረት ኣጊበላየ። ዕንደር ሕልናይ ባና ነይራ ባና፣ ኢደ ሓጺሩ ገና የጌና። ዕንደር ሕልናይ ባና ነይራ ባና፣ ፋይዳ ስኢና ጠቂዓ የዋና። ጽላል ልበይ ገነት፣ ኣርኪባዶ ጥልመት፣ ኣርኪባዶ ጥልመት፣ ኣርኪባዶ ዓወታ ድኽመት። ጽላል ልበይ ገነት፣ ኣርኪባዶ ጥልመት፣ ኣርኪባዶ ጥልመት፣ ኣርኪባዶ ዓወታ ድኽመት። እወስ ብኻብ ንላለ ዝተጸምደ ልቢ፣ ተመርሚሩ ዝዓበየ ፍቕሪ፣ ወዝቢ ካብ ንላለ ዝዓበየ ፍቕሪ፣ ዓመታት ኣሕሊፍናዮ ብተስፋ።